ስርሐይ ከይጸዓረ ከይደኸመ ከይፋሕተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ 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 ስራሕ ክብረት እዩ ንስራሕ። ዶክተር ፍስሃ፣ ቅድሚ ናብ ካልእ ኣርእስቲ ምኻድና፣ እስከ ንገረና ብዛዕባ ስኒ እኮ። ዳርጋ ኣብ ዓድና እኮ ሰኣን ምቑፅ ተበላሽና ነይርና እምበር ስኒ ዘበላሹ ሽኮራዊ ብዙሕ ኣይነበረናን፣ ዝበዛሕና ማለት እዩ። ብሓፈሻ ግን ሩቲን ናይ ስኒ ምክልኻል እንታይ ዓይነት ክንገብር ንኽእል? መጀመርያ ካብ ነዞም ናትና ሕብረተሰብ ጀነራል ኣብ ምንታይ ዊክነስ ኣለና ኣብ ስንና፣ እንታይ እዩ እቲ ፀገም ትብሎ ካብቲ ንስኻ ትርእዮ ሲ ኢን ጀነራል ካብ ካልእ ሶሳይቲ ስፐሲፊክሊ ናትና ፀገም እንታይ ኮን ይኸውን ትብል? ኣነ ኦፊሰይ መዓልታዊ ዝሪኦ ብጣዕሚ ሰብ ተጎዲኡ እዩ። በቃ ዋላ እዞም ናሽ መንእሰያት ዋላ ገለ ዋላ ገለ ምሻሎ እቲ ስኒ ኣብዚ ዓዲ ናይዛ ዓዲ ፕሮቶኮል ክነግረካ፣ እዚ ኣሜሪካን ደንታል ኣሶሲዬሽን ናና ፕሮቶኮል እንታይ እዩ? ካብ ወዲ 0 ዓመት ኣትሒዝካ፣ ወዲ 6 ወርሒ ኣትሒዝካ ኤቭሪ 6 ማንትስ፣ ኣብ ነፍሲ ወከፍ 6 ወርሒ ኤክስሬይ ክትወስድን ከተፅርዮን ክትከታተሎን ይግባኣካ። ከምኡ እዩ እቲ ፕሮቶኮል። ኦኬ፣ እንድሕር ጋም ዲዚዝ ሃሊካ ከዓ ኣብ ነፍሲ ወከፍ 3 ወርሒ ክትርአን ከተፅርዮን ክትከታተሎን ዝግባኣካ ማለት እዩ። እንደገና ከ ክነግረካ ሕጂ እዚ ምስ ዴታ ማለት እዩ፣ ስታቲስቲክስ፣ ኦልሞስት 70 ካብ ሚእቲ ኣዳልት ፖፑሌሽን ኣብዚ ዓዲ ከዓ ፔሪዮድ ዲዚዝ ኣለዎ ማለት እዩ። ኦኬ፣ እዚ ኩሉ ዋላ ኤቭሪ 6 ማንትስ እንዳኸደ ማለት እዩ ዝብለካ፣ እዚ ኩሉ ዋላ ከምኡ እንዳገበረ ዓብዩ ስቲል ግን ኦልሞስት 60 70 ፐርሰንት ኣለዎ እቲ ናይ ግርፃን ረኽሲ ኣለዎ ማለት እዩ ብዛ ዓዲ ዋላ። ሶ ኢማጂን እንድሕር ኢሚግራንት ኮንካ ስኻ ወዲ 20 ዓመት ወዲ 30 ኮንካስ ቅድሚ ሕጂ ደንቲስት ርኢኻ ዘይትፈልጥ ኮንካ ከዳ ብጣዕሚ ማለት እዩ። ሕጂ እቲ ዝዓበየ ንሪኦ እዚ ናይ ግርፃን ረኽሲ እዚ ነቲ ሰብ ወዲእዎ ዘሎ፣ ነዚ ናሕና ሰብ ኢሚግራንት ብሓፈሽ ወዲእዎ ዘሎ እሱ እቲ ናይ ግርፃን ረኽሲ ጋም ኢንፌክሽን ወይ ድማ ደም ምውፃእ ማለት እንድዩ ናይ ግርፃን ረኽሲ። እወ፣ ፔሪዮዳንታል ዲዚዝ ማለት እዩ። እሱ እቲ ዝዓበየ ንጥዕና ናይ ኢሚግራንት ጠንቂ ሲሪየስ ኣነ ከምኡ እየ ዝብሎ ኮይኑ ዘሎ። ኣነ ኩሉ ግዜ ፖስት ዝገብር እየ፣ ገለ ገብር እየ ሰብ ምእንቲ ክሪኦ ኢለ፣ እሱ እዩ ማለት እዩ። ሕጂ እቲ ዝበለፀ ይክንዱ ልክዕ ከምቲ ኣነ ኣብዚ ዓዲ ሓድሽ ከለኹ ቅድሚ 20 ዓመት ተኸታቲለ ልክዕ በታ ዝበሉኒ ፕሮቶኮል ፋሎ ገይረስ ንዓይ ጥራይ ዘይኮነስ ዋላ ደንቲስት ክኸውን ከማን ኣብፂሕኒ ማለት እዩ እቲ ተመክሮ እሱ። ሶ እታ ዝዓበየት ምኽሪ ክብላ ዝኽእል ኣነ ኣብ ዝሃለ ሰብ ሃልዩ ማለት እዩ፣ እንድሕር ናይ ሕክምና ኣክሰስ ሃልይዎ ክኸይድን እሙን ሰብ ረኺቡ ነቲ ዝገብሮ ሕክምናዊ ብእምነት ክገብሮ ማለት እዩ። እዚ ናምበር ዋን ናተይ ለበዋ እሱ እዩ ዝኸውን። ክንደይ ግዜ ከነፅሪ ይግባኣና ስንና? እስከ ጀነራል ዋላ እቲ ዝበዝሐ ህዝቢ ብፍላይ ድማ ነቶም ቆልዑ how do we train them? ምክንያቱ ካብ ሓሚምካ ንሓኪም ምርባሽ ተኸላኺልካ ጥዕና እንተጌርካ እቲ ሕክምና ምኻድ ግዴታ እንድዩ። ከም ዝርእዮ ናይ ስኒ ኣብዚ ዓዲ ንኣብነት ነቶም ቆልዑ ቤት ትምህርቲ ይኸድዎም፣ ኣብ ዓመት ክልተ ግዜ ድዩ ገለ እቶም ደንቲስትስ እቶም ናይ ስኒ ክኢላታት ኣብ ቤት ትምህርቲ ይኸድዎም። ስለዚ መዓልቲ ስኒ ድዮም ገለ ይብልዎ፣ ንኩላቶም ድማ ኣገባብ ኣፀራርያ ይምህርዎም። ከምኡ ድማ ስኖም ሪኦም ኤግዛክትሊ ካብቲ ቤት ትምህርቲ ናብቲ ሕክምና ናይ ስኒ ብምግባር ነቶም ስድሮም ቆፀራ ክገብሩ ከም ዘለዎም ይገብሩ። እቲ ኣብዚ ኣነ ዘለኹዎ ስቴት ማለት እዩ። ስለዚ እቲ መንግስቲ ቁሩብ ተበግሶ እንተወሲድካ ክሳብ 16 ድዮም ገለ ዝበፅሑ ደሓር ዝመፅእ ዳመጅ ስለ ዝፈልጡ ፕሮቴክት ክገብርዎ ነቲ ስነ ስርዓት ከልምድዎም ብዙሕ እዮም ዝፅዕሩ። ምክንያቱ ሓንሳብ ምስ ተበላሸወ ከምቲ ዝበልካ ንክትዕርዮ ብዙሕ ፃዕሪ ስለ ዝወስድ። እቲ ኣብ ኤርትራ ዝዓበየ ከማይ ከማኻ እውን ንስኻ እኮ ተማሂርካ ኢኻ ዝበዝሐ፣ ግን እንታይ ዓይነት ልምድታት ናብቶም ቆልዑ ከነስግር ንኽእል ብጀካ እቲ ንሕክምና ዝኸዱ? ዋላ እቲ ሕክምና እውን ከክንደዮም እንታይ ዓይነት ቸክ እዮም ክገብሩ ዝኽእሉ? እስከ ቁሩብ እዚኣ ኮምፕሪሄንሲቭሊ እቲ ሰብ ባዕሉ ክገብሮ ዝኽእል ናብ ሕክምና ክኸዶ ዝኽእልን እስከ ወስ በለልና። ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም ክትዓብዩ ክትልወጡ ናብ ዝለዓለ ደረጃ ክትከዱ ከም ትደልዩ ይርዳኣኒ ኣሎ። That's why ነዚ ትርእዩ ዘለኹም። እምበኣር ናብቲ ጉዕዞ ናብቲ ዝለዓለ ደረጃ ንምዕባይ እቲ ዝበለፀ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ትደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድመኩም። ኦኬ፣ ሕጂ እዚኣ ጽብቕቲ ሕቶ እንድያ። ኣክቹሊ ሕጂ ኣብ ክንዲ ናብ ቅድሚ ናብቶም ቆልዑት፣ ናብ ኣዴታት ቅድም ክኸይድ እየ። ምኽንያቱ ህፃን ክውለድ ከሎ መጀመርያ ነፃ እዩ ዝውለድ፣ ባክቴርያ ብሉ ሕማም ብሉ እዩ ዝውለድ ማለት እዩ። In the oral cavity ክንዛረብ ከለና the moment ካብታ ናይ ኣዲኡ ውንድ ክወፅእ ከሎ ኩሉ እቲ ናይ ኣዲኡ ዘለዎ ፀገማት ኣብኡ ትራንስፈር ገብር። ምክንያቱ ኣዲኡ ትስዕሞ፣ all the bacteria ኣብቲ ናይ ኣደ ዘሎ ባክቴርያ ትራንስፈር ገብር ማለት እዩ። ዓባይ ትስዕሞ፣ ሓትኑ ትስዕሞ፣ ገለ ትስዕሞ ማለት እዩ። ስጂ እንታይ ማለት እዩ እዚ? መብዛሕትኡ ግዜ እዚ ሕጂ ኣብቲ CDC ዌብሳይት ዋላ ከይድካ ተሪእካዮ እንታይ ዝብል መስለካ? ህፃናት ኣደ እንድሕር ካቪቲ ኣለዋ ወይ ድማ ናይ ፔሪዶንታል ዲዚዝ ኣለዋ፣ three times እቲ ህፃን ከዓ ይህልዎ። እታ ኣደ ንኣብነት እንድሕር ኩሉ ናታ ብግቡእ ትከናኸኖ ኮይና ዘይትከናኸኖን እቲ ህፃን ዝውለድ ሰለስተ ዕፅፊ ሞር ፕሮን እዩ ማለት እዩ ነቲ ንዕኡ ንክኸውን። ሶ ሕጂ እንታይ ማለት እየ? ኣብ ክንዲ ነቲ ህፃን ተተኩር ሕጂ ነደ ኢኻ ተተኩር ማለት እዩ። ካብ ኣደ እያ ትጅምር። ኣብቲ ግዜ ጥንሲ Thank you. ብጣዕሚ ኣገዳስነት ስለ ዘለዎ፣ ብፍላይ ኣብ ግዜ ጥንሲ መብዛሕትኡ ግዜ ብዛ ዓዲ እንታይ እየን ዝብላኻ፣ እንድሕር ደቂ ኣንስትዮ እንታይ እየን ዝብላኻ፣ እቲ ቀዳማይ ህፃነይ ክውለድ ከሎ ሽዑ እዩ ናተይ መጀመርያ ካቪቲ ናተይ ገይረ እዩ ዝበሃል። ምክንያቱ ኣብ ግዜ ጥንሲ ብዙሕ ቼንጅስ ኣሎ፣ መዓት ሆርሞናል ቼንጅስ ኣሎ። እቲ ሰላይቫ፣ እቲ ናህና ጥፍጣፍ፣ ነቲ ካቪቲ ከይንገብር ዝከላኸለልና እቲ ናይቲ ሰላይቫ ኮምፖዚሽን ይቕየር። ገለ ደቂ ኣንስትዮ ተምላስን ገለ ንገብረለን፣ which is more acidic፣ መዓት ዳሜጅ ይገብረለን ማለት እዩ። ሶ ኣብ ግዜ ጥንሲ ደቂ ኣንስትዮ ማራ ክጥንቀቓ ዝግባእ እዋን ሽዑ እዩ። ኦኬ፣ ሶ እንድሕር ሽዑ ክሊር፣ እንድሕር ፅቡቅ ተኸናኺነኖ እቲ ህፃን ከዓ ይጥቀም ማለት እዩ። ግን ኦብቪየስሊ ህፃን ከ ምስ ተወልደ ከ ደሓን፣ ሓራይ ምስ ተወልደ ከዓ እንታይ እታ ሕጊ እንታይ እያ? ወይ እታ ቀዳመይቲ ስኑ ክትወፅእ ከላ ወይ ድማ 6 ወርሒ ኣብ ሓዲአን እታ ዝቐደመት። ገሊኦም ኣለዉ ቀልጢፎም ዘውፅኡ ስኒ፣ you have to take them to the dentist። እዚ ኸ እንታይ ማለት እዩ? እቲ ደንቲስት ኤክስሬይ ክወስደሎም ወይ ገለገለ ማለት ኣይኮነን፣ ግን ምስቲ ሓኪም ብግቡእ ኣዘራሪቡ ነደ እንታይ እንታይ ከመይ ከመይ፣ ንኣብነት ጡጦ ሂባቶ ድያ ትድቅስ፣ ቆልዓ ጡጦ ሓቂፉ ድዩ ድቅስ፣ ከምኡታት ምኽሪ ስለ ትረክብ ማለት እዩ። ስለዚ ብዝተኻእለ መጠን ካብ ወዲ 6 ወርሒ ሒዝካ ኢኻ ትከናኸኖ ነቲ ቆልዓ ማለት እዩ። ሕጂ እዚ እንታይ ማለት እዩ? ዋላ ስኑ ኣይውፃእ፣ ግን ብፅሩይ ጨርቂ ጌርካ ነቲ ግርፃኑ እንዳፅረኻ ቅድሚ ምድቃሱ፣ these are things ኣብ ሎንግ ተርም ናይቲ ህፃን ሲ ብጣዕሚ ዓቢ ተራ ዘለዎ ናይቲ ዕብየት ናይቲ ህፃን እየ ዝብለካ ማለት እዩ። ዋላ ቤት ትምህርቲ ምስ ከዱ ንኣብነት ክንደይ ተበሊዖም፣ ሕጂ ብዙሕ ትርኢ ምሽ ኣለካ፣ ዋላ ደቂ 3 ዓመት ሲ ክንደይ ፀገማት ክመፁና ተትሪኦም ቀሊል ኣይኮነን። ቅድሚ ናብቲ ኔክስት ቶፒክ ኣብ ጆርኒ ናትካ፣ እዚ ክፋል እዚ ሕክምናዊ ክንክን ወይ ምኽሪ ጥራይ ዘይኮነ ንደሊ ዘለና፣ ዝያዳ ናትካ ከም ፐርሰን ከዓ ካብ ክንመሃሮ ንኽእል ብዙሕ ስለ ዘሎ፣ ቅድሚ ናብቲ ኣርእስቲ ምኽኻድና ኣስናና ፅቡቕ ከምዚ ናትካ ክኾነልና ምእንታን እንታይ ክንገብር ንኽእል? እስኪ ኣድቫይስ ሃበና። ኢንጀነራል ፅቡቕ ስኒ፣ ፃዕዳ ስኒ ክህልወና እንታይ ክግበር ይኽእል? እወ፣ ብሓፈሽኡ እዚ ሕጂ እንታይ ኣመጋግባና፣ እቲ ናህና ኬር ሃይጂን፣ ደንታል ሃይጂን ኬር ማለት እዩ። ኣብ ሕክምና ከድና ኤክስሬይ ወሲድና፣ ሕጂ እቲ ኤክስሬይ ወሲድካ ከዓ ንገለ ሰብ ኤቭሪ 3 ማንትስ ምፃእ ዝበሃል ሰብ ኣሎ፣ ንገለ ሰብ ኤቭሪ 4 ማንትስ ምፃእ ዝበሃል ኣሎ፣ ንገለ ሰብ ከዓ ኤቭሪ 6 ማንትስ ምፃእ ዝበሃል ኣሎ። ከከምቲ ጥዕናኻ ማለት እዩ። እንድሕር ጋም ዲዚዝ ወይ ድማ ናይ ግርፃን ረኽሲ እንተሃልዩካ you have to be in a very strict ዝኾነ ፕሮቶኮል ክትህሉ ኣለካ። ኤቭሪ 3 ማንትስ ክትመፅእ ኣለካ። ኣዘርዋይስ ኣብ ሕክምና ከድካ ዋላ ፅርዮም ተሰዲዶምኻ it doesn't take very long፣ ብዙሕ ግዜ ይወስድን እዩ ልክዕ ናብታ ነበረታ ክትምለስ። ሶ ኩሉ ማለት እዩ ሕጂ እቲ የስ ናህና ሃይጂን ኣመጋግባና፣ እሱ ጥራይ ዘይኮነ ከዓ ክንድቅስ ከለና ምሸት ከመይ ጌርና ብራሽ ጌርና፣ ከመይ ጌርና ፍላስ፣ ፍላስ ከዓ ዘንፈት ጌርካ ማለት እዩ። ልክዕ ነብሲ ወከፍ ክተፅርዮ ክትክእል ኣለካ። I mean ስኒ is expensive፣ ከቢድ ክቡር እዩ። ሕጂ እንታይ ማለት እየ? So you would rather ኣብ ገዛ ኤክስትራ ጌርካ ምፅራይ ይሕሸካ ማለት እዩ። ክቡር እዩ። ሕጂ ነግረካ፣ ዋጋ ክነግረካ፣ ንኣብነት ስኒ ሕጂ ነቲ ሰብ ክበርሃሉ ኢለ። እንድሕር ስንኻ ሉዝ ጌርካዮ፣ let's say if I lose ናይ ላዕሊ ስነይ ሉዝ ተገይረየን እሞ ኢምፕላንት ክገብረን እንተደልየ፣ እዚ ከማን ዓፅምኻ እንተሎ ማለት እዩ። ኦኬ፣ ኢምፕላንት ጌርካ ነዚ ዓፅሚ ናይ ሓንቲ ኣርች ክትገብር ኦልሞስት 27,000 ክሳብ 30,000 ዋግኡ። ሰምዕ ኣለኹም ዲኹም? ክቡር እዩ። ካብ ሓሚምካ ሕክምና፣ ተኸላኺልካ ጥዕና ክብሉ ከለዉ ሲ ካብዚ ተበጊሶም እዮም። ቀፅል። ዋላ ፋይናንሻል ሲ ክቡር እዩ ማለት እየ። ኦኬ፣ ሕጂ እንታይ ክብለ ደለ፣ ኣብ ገዛ ኮንካ ንኣብነት ብግቡእ ተኸናኺንካ every 6 months። ሕጂ እንታይ ዝዓበየ ኣነ ፀገም ዝርኢ ሕጂ ዋላ ብናና ሕብረተሰብ እንታይ ይርኢ መስለካ? ዋላ ንኣብነት ምስ መፃካ ኩሉ ዋላ ዲፕ ክሊኒንግ ትገብር ገለ፣ then ዓመት ህልም ይብል መልሲ ሰብ። Then ከም ብሓድሽ ኦኬ፣ ኦ ገይረ እንደ ዲፕ ክሊኒንግ ገይረ እንደ ቅድሚ 2 ዓመት ገለ ብለካ ሰብ። እዋ ሶ እንታይ ማለት እየ? እዚ ሕጂ ክፅቀጠሉ ዘለዎ ማለት እዩ። እቲ ኬር በበይኑ ናይ ንኩሉ ሰብ ሓደ ኣይኮነን። ከም ዝብለካ ገለ ሰብ every 6 months መፂኡ ኖርማል ክሊኒንግ ጌርካ ትሰዶ ኣሎ። ገለ ሰብ ከዓ ማራ ተጎዲኡ ስለ ዝፀንሕ ማራ ኬር ዘድልዮ ኣሎ ማለት እየ። ስለዚ ብሓፈሽኡ እሱ እዩ ዝመስል። ግን the best is ኣብ ሕክምና ከድካ ተኣምኖ ሰብ ረኺብካ ክርዳእካ ዝኽእል፣ ከም ዝብለኩም ሎሚ ኣማራፂ ማለት ሲ ኢንተርነት ስለ ዘሎ ኩሉ ሰብ ዋላ ዩቱብ ኣቲኻ ዋላ ገለ ኣቲኻ እቲ ሓበሬታ ክትረኽቦ ትኽእል ኢኻ።